ስለዚ ስጋ ተመጋቢ እዩ። እዋይ፣ ኣታ ደኣ ክወልድ ዶ እንቋዕ ገበሩ? ሰላም ደቂ ዓበይቲ፣ ናታልየ፣ እንኳዕ ላብ ቻናል ብደሓና መጻኹም። ደቂ ዓበይቲ፣ ሎማዓንቲ ድማ ከምቲ ልሙድ ዜናና መዝናኛ ሒዘ መጺአ እኒኹ። ልቻናል ሓደሽቲ ተኾንኩም ሰብስክራይብ ገይርኩም ናብ ሎማዓንቲ ቪድዮ። ኮካ ማይ። ዋይ! ዋይ፣ ማይ! ማይ! ማይ መጽያ! ውይ፣ ውይ! ንዓ ኩለኻ ኣምጽእ፣ ማይ፣ ማይ መጽያ ተለበል። ኣታ ማይ መጽያ ተለበሉ። ማይ መጽያ! ውይ፣ ውይ! ማይ መጽያ! ማይ መጽያ! ማይ ተለበል! ኣታ ተለበል! ኣታ፣ ኣታ ተለበል! ኣታ ማይ፣ ስቕ ኢልኩም ኣባሓረጎት። ቤላ ጽውዑና። ዋይ! ኣታ፣ ኔራ እኮ እያ፣ ሓኒቐያ ድማ ኾን ብጣዕሚ እኮ እያ ሓኒቐያ ኣታ። ውይ፣ ውይ። ሓኒቖም እዮም። ሓኒቐያ ኸይዳ። ዋይ! ኣታ ኔራ እኮ እያ። ቤላ ጸዊዕኩምና ስቕ። ህልኽ ማን እየ ንናቦይ ዝወረስክዎ ብሱሩ ከምዚኣ ኢለ ክሓድራ ተኾንኹም ደይ። ብሱሩ። ኣይኺ፣ ኣይኺ። ዋይ ማይ፣ ተመስገን፣ ተመስገን። ዜን ለምጻኻለይ። ተመስገን። ዋይ። ኣንዚኣ ኢለ ክሓድራ እዮም ስሩ። ካብ ኣቦኻ ማ ሞያ ደማ ኣይትወርስ፣ ህልክ ትወርስ ኣቦኻ። እስቲ ደቂ ዓበይቲ ሓንቲ ቪድዮ ናይ ላይ ብጣዕሚ ለገረመትና ዝኾነ ትምህርቲ ለሃበትና ብሓደ ኮይና እስቲ ንርኣያ። ሆ፣ ዝማ ከይሰርቀኒ ክጥንቀቕ እኒኤኒ። እውይ፣ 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 ኣታ! እምብለይ፣ እምብለይ፣ እምብለይ። ኣታ! ኣታ፣ ናዘይ ትጎይ? ኣነ ደኣ እሞ ሌባ እንድየ። ኡፍ፣ እንታይ ዝገብር ዝኹሉ ፋይል? ንሰብ ብጨጉሩን ብኽዳኑን ኣይትመዝኒ፣ ንኻሊእ መዓልቲ ክኾነኪ። ብጌጋ ስለ ዝሓሰብኩኻ ይቅርታ። ከምዚ ክትሓስቢ ኣይነበረክን፣ ብጣዕሚ ኢኺ ተጋጊኺ። ንኻሊእ ሰብ ግን ብኸምዚ ዓይነት ከይትርኢ። እሺ? ሰው ቀርበ ሳይረዱ አይቸኩሉ ለመፍረዱ። ያው እዛ ቪድዮ እዚኣ መልእኽታ እንታይ ደቂ ዓበይቲ፣ ሰብ ብኽዳኑ ብጨጉሩ ርኢና ጀጅ ኣይንግበር፣ ኣይንፍረድ። በቃ እዚ እኮ ከምዚ እዩ፣ ከምዚ ኣይንበል። እዚኣ መልእኽታ ደቂ ዓበይቲ። ጀማሪ ራፐር ዳኒ። ያ ማን፣ ወዲ ድኻ ስሙ ሃብታሙ። እዚ ትግራይ ከይበርስ ኩሊና ሓንቲ ጓል ነጥንስ። የድሃ ጠብራራ ወደ ሰማይ ኣራ። ሃፍቱ ንመን ትፈቱ ለቦይ ልዋ ዝወደይ ዕንጉት ታኮኒ ኣያ ለደይ ልዋ ዝወደይ። ያ ማን፣ ያ ማን። ኣረስኻ ጀማሪ ትኾን ይግበካ። ፈለውኻ እኳ ደስ ክብለካ። ራፕ ኣገባብራኻ ካብዞም ናይ ረምኒ ደረፍቲ እስኻ ትሕሸና ዳኒ ሓወይ። እስቲ ደቂ ዓበይቲ ሓደ ሓውና ድማ፣ ሓወይ ብቤቲንግ ሞይትኒ ይብለና፣ እስቲ ንስማዕ ባህሊ ኮይና። ይኸው ዛሬ ጓደኛዬን ቀብሬ መጣሁ። በቁማር የተነሳ፣ በቤቲንግ የተነሳ እንታይ ኢሉ ኣሎ? ሓደ ዓርከይ ብቤቲንግ ዝተላዕለ ቀቢረ እየ መፂአ እኒኦኹ ኢሉ ኣሎ። ጓደኛዬን አጥቼ ነው የመጣሁት። ይህ ቪዲዮ ለወጣቶች ይሁንልኝ። እና ዓርከይ ቀቢረ መፂአ እኒኦኹ፣ እዚ ቪድዮ እዚ ንዞም ወጣታት ይኹነለይ ኢሉ ኣሎ። ቁማር ለሚጫወተው ጓደኛችሁ ሼር አድርጉለት። ቁማር ልጫወት ዓርክኹም ሼር ግበሩሉ። አቫተር ወይም ደግሞ ቤቲንግ፣ ኣቫተርና ቤቲንግ ኳስ የምትጫወቱ ሰዎች እባካችሁ አቁሙ። ትጫወቱ ሰባት ሲ ቤዛኹም ጠጠው ብሉ። ኑሮ ለማሸነፍ እሱ ትክክለኛ መንገድ አይደለም። ቁማር ትክክለኛ መንገድ ሊሆንም አይችልም። ህይወት ንምስዓር ሲ ቁማር ትክክለኛ መንገዲ ክኾን ኣይኽእል እዩ። ህይወትካ ንምቕያር ቁማር ብቁማር ክኾን ኣይኽእል እዩ ኢሉ ኣሎ። ይኸው የራሴ የገዛ ወንድሜ የሰፈሬ ልጅ ማታ 225,000 ብር ተበልቶ ወዲ ሰፈረይ ምልፈልጦ እቲ ምሸት 250,000 ራሱን ነው ያጠፋው። ተበሊዑ ልባዕሉ ኣጥፊኡ ኢሉ ኣሎ። 250,000 ተበሊዑ ልባዕሉ ኣጥፊኡ። ለምንድን ነው ቆይ እናንተ እንደዚህ የምትሆኑት? ኳስ ቆርጣችሁ ማታ ለምን እንቅልፍ ታጣላችሁ? እንኳዕ እሺ ቤቲንግ ተወዳዳሪኹምሲ ገሚትኩምስ ንምንታይ ምሸት ትራስ ኢልኩም ትሓድሩ? እስከ 7 ሰዓት እስከ 8 ሰዓት እንቅልፋችሁ አጥታችሁ ንምንታይ ሽካ 7 ሽካ 8 ናለይቲ ህራስ ኢንኹም ተምሽዩ? ብራችሁንም አጥታችሁ ምን አይነት ጅል ብትሆኑ ነው? ለምን ገንዘብኩም ለሲንኹም ህራስኩም ለሲንኹም እንታይ ዓይነት ሃሳሳት ኢኹም ትኾኑ ኣለኹም ኢሉ ኣሎ። አቶም ይሄን ነገር ቤቲንግ የሚባል ነገር ህይወታችሁን ነው እንጂ የሚያበላሸው ህይወታችሁን ሊያስተካክልላችሁ አይችልም። ቤቲንግ ዝበሃል ሲ ህይወትኩም ይከበላሽ እምበይ ህይወትኩም ክቕይረልኩም ኣይኽእል ኢሉ ኣሎ። ገባኝ እኮ ችግር ነው፣ ምንም ማድረግ አትችሉም። ግን ተረዲእኒ እዩ፣ ችግር እዩ፣ ግን ምንም ትገብሮ ኣይትኽእሉ። ችግር እዩ ከም ዝትገብሮ ኣሎ። ቤቲንግ አማራጭ ሊሆን አይችልም። ቤቲንግ ሲ ከም ኣማራፂ ክኾን ኣይኽእል። እባካችሁ አቁሙ፣ እባካችሁ። በይዛኹም በይዛኹም ጠጠው በሉ ኢሉ ኣለና። ሓቂ እዩ። ቤቲንግ ህይወትካ ክቕይረልካ ይኽእል እዩ። ዕላምኡ ቤቲንግ ካሊእ እንድዩ። ንሕና ይትረደና ብቻ ኣይንጫወት ደቂ ዓበይቲ። ለይተዓደለ ህዝቢ ዘለኣለም ኹናት ወረ ኹናት ወይ ሕውየት የመጸ ወይ ይቐረየ ሞት። ኩሉ ሻዕ ለይጥዕሞ ብቶም ናቱ ዕረፍቲ ለይብሉ ብጸላእቱ ለማኒ ገይርሞ ብመገዛ ርስቱ። ኣቦ ሰላም ልሰላም ልናፍቕ ግን ለለ ምኽንያት ለይሰኣን ክትኩስ ክዋጋእ ወገኑ እኳ ነጋዲ ኣቶ ዱባ ክብለጸሉ ይደሊ ብናቱ ጸበባ። ዓመታት ሓሊፉ ላነበረ ብኬንዳ ልደቁ ላወፈየ ከም ለለዎ ናደም ዕዳ ወገን ኣልቦ ህዝበይ ብኹሉ ልጥለም ኣብ ሞት እንትጽዋዕ ልርሳዕ ኣብ ሰላም ዘይተዓደለ ህዝቢ ከም ትግራዋይ የለን። ሓቂ እዩ። ኣብ ሞት ተጸዊዕና ኣብ ሰላም ኢና ንርሳዕ ኣለናና። ፍትሒ ንህዝብና እዞም ተፈናቐልቲ ኣሕዋትና። ሰው ዝኒኦም ሓደ ዓይነ ስውር ሓውና ምርኣይ ዝተሳእኖ ሓውና ዝገርም ነገር ርእየሉ እኒኦ ኻንስ ባዕሉ ኾና ንርኢ። ሰላም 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 ኣይንስኽ እንዲኺ ተስፋ ናይዛ ዓለም ኣይንስኽ እንዲኺ ተስፋ ናይዛ ዓለም ሰላም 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 ኣይንስኽ እንዲኺ ተስፋ ናይዛ ዓለም ኣይንስኽ እንዲኺ ተስፋ ናይዛ ዓለም ኣይንስኽ እንዲኺ ተስፋ ናይዛ ዓለም ኣይንስኽ እንዲኺ ተስፋ ናይዛ ዓለም። በስመ ኣብ ሪኢኹሞ ብዙስ ግርም ትኽእሎ እዩ ግን ንኹልኹም ዓብዪ ሕልሚ ለለኩም ሰባት እሺ። እዚ ንኹልኹም ሕልሚ ለለኩም ሰባት ማለት እዩ። ተሳኽዕዎ ትደልዩ ነገር ለለኩም ሰባት እዛ ሜሴጅ እዚኣ ንዓኹም እያ። ኣነ ለኣንቢዮ እያ ስለልተመቸየትኒ እያ ንነግረኩም ኣለኹ። እንታይ ኢሉ ለንቢዮ መሲልኩም ጋይስ? እዚ ሕልሚ እሱ ናብ ልብኹም ክኣቲ ዝገበሮ እግዚኣብሔር ክትገብርዎ ከም ትኽእሉ ናይኹም ዓቕሚ ርእዩ እዩ። እዚኣ ባዕልኩም ተርጉማ። ሓቂ እዩ። ዓብዪ ሕልሚ ትሓስብ ተኾንካ ኣብ ውሽጥኻ እግዚኣብሔር ዝሓሳብ ዝሂብካ እኒአና ኣዮኻ ተበፅሖ ኢኻ ተስፋ ኣይትቑረፅ። ፖይንት ኦፍ ቪው ምግዳል ኪድ ወይ ብእንግሊሽ ደርፊ ትግርኛ ጭፍር ትበሃል ተለኻ ሚ። Come on. Ha, sicker than your average. Pop a twist cabbage on instinct. Niggas don't think shit stink. Pink Gators, my Detroit players. Tim's for my hooligans in Brooklyn. Dead right, if they head right, Biggie there, air night. Papa been smooth since days of Under Rules. Never lose. ግዴታ እዩ። እናጨፈርካ ለትውዕል ኢኻ። ምግዳልካ ምኻድ ድማ ትጭፍር ኢኻ። እንግሊዝኛ ደርፊ ብትግርኛ ትጭፍር ኢኻ። ኣሎ። ኣታ ሰብ ደብሳዓል ሕፍረተ ፍንጪሪ። ኣሎ። ኣታ ናይ መንዳኒ ዓንጓሪ ወድዛ ጉስሩጥ። ዋይ፣ ናወደይ ድምፂ እዩ። ናወደይ ድምፂ እዩ። ዋይ፣ ዋይ፣ እወሱ፣ እወሱ። ኣታ ላህመ? ዋይ። ምሁር ዲኻ ስታ ትገብር ኣለኻ ኣብዚ? ኣይ፣ መምህርና ፈሪፉማ ጉጅለ ክሰርሕ ወፂአ። ብዙ ርኸ ትመሃር ኣለኻ ዶ? ትመሃር ኣለኻ? እዎ። እሱ ካብቶም ስጋ ተመገብቲ እንስሳት ሲ ሓደ እስቲ ጥቀስ። ኣድጊ፣ የርጋናኻ። ሃሞ ገይሩ። ሃመ ገይሩ? እዎ። ኣቦ ጎረቤተይ ትፈልጦም ዲኻ እዞም ጎረቤትና? ኣቦ ልሕሻ። ኣቦ ልሕሻ። እዎ። እሞ ናይ ኣድጊ ላፅዓን ወላ ሃለው ኢዶ ኢዶም ይነኸሰሙ። ስለዚ? ስጋ ተመጋቢ እዩ። እዋይ፣ ኣታ ደኣ ክወልድ ዶ እንጉዕ ገበሩ? ኣይቃሉ፣ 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 ኣይቃሉ። እ? ስለ ልነኸሰምስ እንስሳ ኣድጊ ስጋ ተመጋቢ ማለት እዩ። ናይ ሎሚ ዓመት ጥሪ እሱ ኢልካ እያ የቐንዐና፣ በቃ የቐንዐና እኒኦ። ሓማት ሰግኒና ነርና፣ ሰበይቲ ደሞ ስኢንና። እንታይ ዓይነት ትግርኛ እዩ እዚ? ናይ ሎሚ ዓመት ጥሪ እሱ ኢልካ እያ የቐንዐና፣ በቃ የቐንዐና እኒኦ። ሓማት ሰግኒና ነርና፣ ሰበይቲ ደሞ ስኢንና። እሞ ሓማት፣ ኣይ። ኣብ ናይ ሎማዓንቲ ጨዋታ ማንቸስተር ሲቲ 3 ኣርሰናል 1። 100% ልክ ነው የምትሆኑት። እሱ ሁሉንም ስለሚሳሳት የእሱን ትሰማላችሁ። ያሸንፋል ያለው ይሸነፋል፣ አያገባም ያገባል፣ አራት ጎል ያገባል ካለ ምንም አይገባም። እንደዛ ትሄዳላችሁ፣ ትኬቱን በሙሉ ታሸንፋላችሁ ማለት ነው። ክብር የሚያወድ ደጋፊ እኔ አየው። የማንቸስተር ዩናይትድ ደጋፊ ክብር አይወድም። በቃ እርገጡኝ ስደቡኝ ባይ ነው በቃ። ከምዚ ኢልኺ ድዩ ምሳይ ትኸዲ? ያኹንካ እንታይ ችግር እኒኦ? ንስኽማ ንዓይ ክተሕፍሪ ቆሪጽኪ ኢኺ ተላዒልኪ። ንግግሩ አምር፣ ፊቱ አምር፣ ፍየል ፊት። እንታይ ገይረካ? ብኣኺ ለይኮንኩ ዝሓፍርስ በከዳድናኺ። ከዛ በኋላ አንጎሉን ከፈቱት። ባዶ ነው። ምንም የለው። ካባይ ንላዕሊ ክዳን እዩ ዘጨንቐካ ኮይኑ። ኣይድብረኪ ድዩ ኩሉ ግዜ ከምዚ ዓይነት ኣከዳድና? ኣነ እኮ ብጣዕሚ እየ ልስከፍ ንኣዕሩኽቲ ሒዘ ክኸድ ተለኹ። በጣም ነው እንዴ ሀብታም የሆንከው? በጣም ነው ሀብታም የሆንከው? ባይዘይ ትሕቲ ዕድመ ቆልዑት እዮም ኣይትሓዝሎም ኢኹም። ጠልጠው ኢሉ ዕድመ እዩ ቲክቶክ ክሰርሕ ኣሎ። ተበሊዐ ኤማ። ኣቡሽ ናዕማ ና ና ናዛ እዚኣ ናይ ኣንጎሎ ዳ ሰላም ኺድካ ማለት እዩ። መዓረያ መዓረይ ተኾንኺ ስልክ ክለይተልዕልዮ ኣለኩ። ሰላም። ኣቡሽ። ንዓያ ንዓያ ምጻእ መዓረይ ገዛ ምጻእ በይነይ እኒኦኹ በላ። ኣቡሽ እንታይ ኢላትካ? ንዓያ መዓረይ ገዛ በይነይ እኒኦኹ። እውይ መዓረይ በቃ እሺ። ሰላም። ኣቤት። ውይ ፋዘር ተኸይበ። ተኸይበ። ዋ። ንዓ ገዛ። ኣይኸድን፣ እንታይ ክገብር? ሰሉ ትመጽእ እያ፣ ንዓ። ዳና፣ ርእሰ ከይትወቕዐኒ ግን። ርእሰ ከይትወቕዐኒ። ክብልዐለይ፣ ክብልዐለይ። ክብልዐለይ፣ ክብልዐለይ። ኡፍ፣ ዋርድያ ናብ መርዓ ምእታው ኣቢካ፣ ወራድ መርዓ ክመጹ ተለዉ። ፍሬንድ ሚ። በቃ ስፔሻል ዴይ፣ በቃ ልግርም ዋው ኢኻ ትብል በቃ ውስጥ። ትግራዋይ የሆነ እስኪ 5 ዓመት እቅድ አውጣ ስትለው ትግራይ generals and politician leaders። It is ready, ስታማ ቃል የብሉይ። በስመ ኣብ፣ በስመ ኣብ። ልገርም ጨዋታ ተጫወታችሁ፣ ልገርም ጨዋታ። ደቂ ዓበይቲ ሓደ ብጣዕሚ መሕዘን ዜና እኒኦ። እዚ ዜና እዚ ክነግረኩም እየ። እንታይ ዘፎቶ ትሪኡ ኣለኹም ሓውና፣ ምስ ሰበይቱ፣ ምስ ጓሉ እዩ፣ ሓዊ ተቓጺሉ እኒኦ። ብጣዕሚ ልሕዝን ኣበይ ተፈጢሩ ብሓደ ኮይና፣ ንሪኦ ክኾን እዩ። ብጣዕሚ ልሕዝን ድማ ሰበይታ ከብዲ ጥንስቲ እያ ነይራ፣ ለይተወለደ ውላድ እውን ነይርዎም እዩ። ክሞት ክኢሉ እኒኦ። ኣርባዕተ ሰብ ብሓደጋ ሓዊ ክሞት ክኢሉ እኒኦ። ዮናስ ልፈልጦ ገና ቆልዓ ናሃለየ ኢሉ ኣሎ። እዚ ኣብ ጉደር ከተማ መናሃርያ ከባቢ፣ ልጽዕር ጻዕራም ነበረ ቆልዓ እዩ ነይሩ። ብጣዕሚ ጻዕራም ንግሆ ኣዕዋፍ ጭፍጭፍ ትብላ ተለዋ፣ ሽካ ምሸት ዝብኢ፣ ልንቀየሉ ሰዓታት እዩ ልሰርሕ ነይሩ፣ ልጎይ ነይሩ፣ ልጽዕር ነይሩ። እዚ ሓሪፋት ልበሃል ዝጫወት ሽጋራ ሱሲ ልኡ ሃም ናፋራ መገለጺ ኮይኑ እዩ ልስምዖ ነይሩ፣ ሃም ዓይነት ኣቋም ነይርዎ። ቅድሚ 7 ዓመት ወይም ቅድሚ 6 ዓመታት ኣብ ጉደር ከተማ ልነበረ ናይ ወንጌል ኣገልግሎት ስራሕ ቅድሚት ኮይኑ ልሕግዘኒ ነበረ እሱ እዩ። ሃሙ ድማ ጽዒሩ ልገዝኣ ሞተር ሳይክል ነይራ። ብኣ ዕለታዊ እንጀርኡ ለይኮነሲ ህይወቱ ልምቕያር ኢሉ እዩ ብኣ ልሰርሕ ነይሩ። ድሕሪ ተወሰነ ግዜ ድማ ብኻልእ መዓልቲ ላብ ጉደር ከተማ ጋሻ ኮይነ ክኸድ ተለኹ፣ እዛ በዓልቲ ክልተ እግራ ሞተር ነበረት፣ ሰለስተ እግራ ኮይና፣ ማለት ባጃጅ ገዚኡ ጸኒሕኒ። ሃሙ ኮይና ምስ ረግነኹዎ ደስ ኢልኒ፣ ጽዒንኒ፣ ተስፍኡ ናብ ምዕባይ፣ ናብ ምልዋጥ ተስፋ ተስፋ እዩ ነይርዎ። ኣብ ባጃጅ ፅዒኑ ኣሳፊሩ ላብ ገዛ ወሲድኒ፣ እናጫወትና እናዋጋዕና ነይርና። ካብኡ ድማ ኣጋጣሚ ኮይኑ መዝሙር እናሰማዕና ነይርና። እቲ መዝሙር ድማ ኣምላኬ ታሪከይ ለውጠሉ፣ ኣምላኸይ ታሪከይ ለውጠሉ መዝሙርና እናሰማዕና ነይርና። ከም ኣጋጣሚ ኮይኑ ኣበረታቲዐዮ ኣየኻ ኢለዮ ተፈላሊና። ዮናስ ትበዝሕ ትበዝሕ ተሎ ሃይማኖቱ ልፈቱ ለኽብር፣ ሃይማኖቱ ድማ ቤተክርስትያን ብጉልበቱ ኮነ ብገንዘቡ ልሕግዝ ዝነበረ ቆልዓ እዩ። ብጣዕሚ ክሕግዝ ድማ ተስፍኡ እዩ ነይሩ። ብሓፂር ግዜ ድማ እግዚኣብሄር ብብዙሕ በረከት ርእይዎ፣ ሓዳር ሂብዎ፣ ቆልዓ ድማ ኣግንዩ፣ ህይወቱ ንምቕያር ደቁ ንምዕባይ ድማ በለይ በለይ ምስናፍ ይፅዕር ነይሩ። እዛ መዓልቲ እዚኣ ግን ንዚ ወጣት እዚ ናይ ህይወቱ ፍጻሜ እያ ነይራ። ዓዲ ሰላም ኢሉ ንግሆ እናሰርሐ ውዒሉ፣ እናሰርሐ ኣርፊዱ ቁርሲ ክቆርስ ላብ ገዝኡ ከይዱ። ሰበይቱ ቁርሲ ኣውሊዓቶ፣ ቡና ንምፍላሕ ድማ ካብ ኩሽና ላብ ገዛ ሒዛቶ ልመፀት ፈሓም፣ ቤንዚን፣ ልባጃጅ ኢሉ ልገዝኦ ቤንዚን ተቐፃፂሉ እዩ ክበልዖም፣ ዝሓዊ ከጥፍኦም ክኢሉ እኒኦ። ዝፃዕራም ሰራሕተኛ ምስ ሰበይቱ ምስ ደቁ ምስ ጥንስቲ እያ ነይራ ሰበይቱ፣ ገና ለይተወለደ ህፃን ቆልዓ ላብ ለይምለስ ዓለም፣ ላብ ተመሊሶም ክመፁ ለይኽእሉ ዓለም ከይዶም እኒአው። ክበልዕዎ ኢሎም ለቐመጥዎ ቤንዚን በሊዕዎም። ሰሪሕና ንለወጦ ኢልና ለቐመጦ ቤንዚን ባዕሉ ኣጥፊእዎ። ሓዊ ኢሉ ዝህፃን ቆልዓ ወሲድዎ። ዮኒ፣ ዮኒ ምስኪን፣ ምስኪን ናየ ፃዕራም። ንስኻ ብጣዕሚ ፃዕራም ኢኻ ነይርካ። እግዚኣብሄር ለኣኸና ንቤተሰብካ ሕቑፍኡ የንብርኩም። ብጣዕሚ ልሕዝን ኢሉ ኣሎ። ያው ብጣዕሚ ልሕዝን። እዛ ፎቶ ትሪእዎ ኣለኹም እዩ። ሰበይቱ ድማ እዚኣ እያ። ጓሉ ለዚኣ እያ። ብጣዕሚ፣ ብጣዕሚ ልሕዝን። ክትልወጥ ክትሰርሕ እንደ እናፃዕርዓር እናበልካ ኣብዚ ብንእሽተይ ነገር ህይወትካ ክሓልፍ ተሎ ብጣዕሚ ልሕዝንና ደቂ ዓበይቲ። ናይ ሎማዓንቲ ቪድዮና እዚ ይመስል ነይሩ። ብቐፃሊ ቪድዮ ሽካብ ንገርና። ላይክ፣ ሼር፣ ሰብስክራይብ ምግባር ከይርሳዕ ደቂ ዓበይቲ። ቻው።